تفاريني أعتبر أفلت كنت واتعني تراي كنا بكوني أي تفاريني سم እግዚአብሔር ይባረክ እንኳን በሰላም መድኃኒና ቤት እግዚአብሔር መጣና ሃሌሉያ ራስ ዘይጠፋና ምሕረት እግዚአብሔር ስለዝበዛሐልና ሃሌሉያ ሎሚ ድማ በህይወት ደውልና እግዚአብሔር ክብር ክንህቦ እዙን ካብኡ ይኾይኑ ሃሌሉያ አቤቱ ክንርከብ ሃሌሉያ በምሕረቱን በሰሃሉን ሃሌሉያ እናረደ እግዚአብሔር እትዓቢ አምላክ እትህያውን ዘለዓለማውን ዝኾነ እግዚአብሔር አባትነቱ ካባና ዘይተፈለየ ሃሌሉያ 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 ስም እግዚአብሔር ይባረክ ስም እግዚአብሔር ልዕል ይበል እቲ ንሰማይ በቃሉ ዘጽንዐ አምላክ ሃሌሉያ እቲ ንኸዋኽብቲ በቃሉ ዘጽንዐ አምላክ እቲ ህያውን ዘለዓለማውን ዘይደክም ዘይለዋወጥ እግዚአብሔር ጎይታ ሰራዊት እቲ ዘለኹ ዝበለ ሎሙውን ክብሪ ክንህቦ ኣብ ቅድሚኡ ደዊልና ሃሌሉያ መስዋዕት ምስጋና ክንስወ እዝውን ካብኡ ይኾይኑ ይሕዋቴ ካባና ዝኾነ ነገር የለን እግዚአብሔር ምሕረቱን ሰሃሉን ስለዝበዝሐ ሃሌሉያ ሃሌሉያ ስም እግዚአብሔር ይባረክ ሃሌሉያ بحق نسو عبي خناسوس محضر خوينا بأنا كرأ زفتوا أملاك هللويا مسوعتنا كشتتو هللويا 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 سم እግዚአብሔር ይባረክ سم كالعل علي بلاكو نبارخك كالنا እግዚአብሔር نودسو لنا نتعب سمك እግዚአብሔር نسخا سمايات يزفانك እግዚአብሔር ምድር ما مرقت እግርኻ እግዚአብሔር ሃሌሉያ ንወሰናት ምድሪ ባሕሪ ወሰናት ዝገበርካ እግዚአብሔር አቦ ክሳዕ ሎሚ እግዚአብሔር ሰማይ ንቃልካ ተኣዚዙ ይነብራሉ እግዚአብሔር አቦ ክሳዕ ሎሚ ከዋኽብቲ ንቃልካ ተኣዚዞም እግዚአብሔር አቦ ጸኒዖም ኣለው ኣቦቶም እግዚአብሔር ሃሌሉያ ቃልካ ምሰውፃእካ ኩሉ ይእዘዘካ ንስኻስ ዓብይ ኣምላኽ ኢኻ እግዚአብሔር እቲ ነምልኸካ ኣምላኽ ዓብይ ኢኻ እግዚአብሔር አቦ በእላፋት ኣማልኽቲ أشاح أمالختي تملخ እግዚአብሔር نحنا سلازملخنا كاز قدلك كازيري نحنا سلازملخنا كاز وسخت كان زقدلك كازيري نسخا ملوء بملوء زخانك أملاك هللويا هللويا كأني فترة زنبر كان نسخا እግዚአብሔር نسخا فتاري هللويا فترة كله دما يسجد أب أجرخا እግዚአብሔር كله دما لسان يمركخ نعخا እግዚአብሔር لومي عبيت كان تردأنا بكتمي خافك جم كنبل ولد كامت إن لنا እግዚአብሔር አቦ اتكابانات دليو قطقوط لبيو اتكابانات دليو صبور لبيو እግዚአብሔር አቦ هللويا هللويا سمكا يبارك أرى سمكا لعل سمكا يودس أبو سمكا يودس بخوم أوزفكر كاننا زفكر كاننا زمرت كاننا زحرخانا نحنا خي فلتنا كان السخاز فلتنا نحنا خي مرتنا كان السخاز مرتنا እግዚአብሔር هللويا مخاناتنا أبو تسمع تزارب تملس تتصنع تحيل تبرتع تدقف تلعن هللويا من يمو خمخا እግዚአብሔር أرخندي عبيخا እግዚአብሔር أرخندي عبيخا نسخا እግዚአብሔር زمسلك هزيل زوالا درك هزيل هللويا
رعبت كنا تردأنا وكني خافك مكنبل رعبت كنا تردأنا زيابي كنت قتل كان فر كن إزازك كان جزاء زيابي رابو عبي خاكون عبي خان الصغار زيابي نحنا عبين تزيبلنا السماء عبين نبلي مسكنك زيابي نحنا عبين تزيبلنا تحي تزرعتك تحي تبقالك تاني عزل عبين نبلي تبارك هاليلويا كل فترة برابون عحت عزيزين برانا عبيخا أدوناي عبيخا يهوي عبيخا هاليلويا لومي دما بمحرت كان ما أكلنا ترخب بفقر خدام تاننا زيابي بمحرت كان ما أكلنا لومي دما ندليك هلنا زيابي أبو لونتك زيابي رما أكلنا كدس السنة كحيلنا كم تقال خزولو أبتقنجي تسرتو فرد ما خطفريو تفرد ما نباري خوني خمس بلو قلق نتفرخ نفري زخل حيل خلوم يا ما كلنا خلق زيابي اتمنم كقادا درو زي كأل هاللويا اتمنم كخلقلو زي كأل زيابي رابو نعخاكوا زيابي ارتقاقي خايلو زئر مكايل نسخامس بالكاي خون نسخامس أزلزكاي قوم زيابي إدكا خلو تقبر زيابي حاجة زفازير لكا كم سبب زيابي لومي سماياتي كفت كاب أريام كاب سماي نتخايو تاك زيابي اتازلك أسد نفسي تتسأم ما كلنا زيابي اتانا عقات دل نفسي لومي تركبك زيابي رابو هللويا وداي كام سلبنا يوم زيابي نحكي نسخاوش كي خاطر اليوم لومي لباتنا حسنا نقربا لنا بقدمي خاباي أبو فرتنيا إخا أبو فكاري خا أبو لواهي خا هاليلويا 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 እግዚአብሔር أب قدمي خاز قربنا حيلي يبلنا እግዚአብሔር صبق ነገር يبلنا اتتصيق زخونه ጨርቅና ግን በወድኻ በክርስቶስ ሓጢፍካ ካህናት ጌርካ እግዚአብሔር ክንዓጥነልካ አቦ ክንስዋአልካ መስዋዕት ንስኻ ከፈተኻ አቦ የንሆ መፂና አቦ መፂና ለና ንዓኻ ደሊና እግዚአብሔር ንዓኻ ጠሚዕና መፂና ለና ከምቲ ኢራብ ንዓይኒ ማያት ትናፍቕ እግዚአብሔር هاليلويا هاليلويا نتا مدري تراياز نبرت زملأك يا وقابي ذهبك يا እግዚአብሔር لومينتي ترايوز مسلنا وشقنا እግዚአብሔር ከተለምነው እግዚአብሔር አቦ كمتن مدري بمجمريا معتي بخلاي بسالساي برابعاي بحمشاي نبلك زوقف خيو እግዚአብሔር لومي زي وقف اوش انا እግዚአብሔር አቦ ቃል ካሊ እፍካ ከተወቅፉ አቦ እንጽልያለን زقنطف فرخل هاليلويا هاليلويا كبر خلون عخايكم أب قدامي زينا موال عرف عسران شعتن فقر عسرت حدا داويت كم زيلون እግዚአብሔር ጎይታዬ أب سماي يا مدرن زلو زبلا كله ناتكايو أمو عبيتن سلطانن كبرن عوتن جرمان ناتكايو ጎይታዬ إتا منقستي ناتكايا أب لعلو كله كم رئسي لعل بالكاس
هللويا غويتا زخونيو أملاخ أمالختيو أملاخنا كله زلزلو كم تعبيتو سلع على سلعتهن أبطرو يجزؤو هللويا እግዚአብሔር ባርክ ሆይ ክንደይ ዓቢኻ ይሕዋቴ ዕቤት ኣምላኽና ተረዳእና ነምልኮ ካልእ ጉዳይ የብልና ናብዚ ነቲ ስሙ ልዕል ከነብል ኢና ነቲ ስሙ ክንውድሶ ሃሌሉያ ክንባርኮ ሃሌሉያ ክንደይ ዓቢኻ ዓለም ክትፈልጦ ዘይከኣለት ዕቤት ኣምላኽ ማንም ክምርምሮ ዘይከኣለ ይሕዋተይ ንዓይን ንዓኹም ግን መንፈስ ቅዱስ ተዋሂቡ ንዓይን ንዓኹም ግን እቲ ዓለም መርሚራ ክትረኽቦ ዘይከኣለት ግን ሃሌሉያ መእተዊ ረኺብና ይሕዋተይ ብክርስቶስ መእተዊ መመርመሪ ረኺብና ይሕዋተይ ሃሌሉያ ኣብቲ ማሕደሩ ኣብቲ ዝፋኑ ሃሌሉያ ሃሌሉያ እግዚአብሔር ባርኮ ይና ክንውድሶይና ሃሌሉያ ክብሪ ክንቦይና አፍልጦ ክንቦይና ሃሌሉያ ክቡር ይውንሱ ልዑል ይውንሱ ሕያው ይውንሱ ዘለዓለማዊ ይውንሱ ሎሚ ኣሕዋተይ ቃል ሓይል ኣሎ እግዚአብሔር ብቃሉ ሰማያት ጽኒዑ እቲ ኣባና ዘቐመጦ ቃል ሕያው እዩ ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል ኢልዎ እዩ ነቲ ዝፈጠሮ ቃሉ ክሓልፍ ይቐልል ካብ ቃል እግዚአብሔር ዝሓልፍ ይሕዋተይ ሎሚ ዝቃል እዚ ኣብ ኣየራት ክንእውጆ ኢና ዕቤት እግዚአብሔር ዓብዩ ዝብል ሓያል እናበለ ዘፈራርህ ሎሚ ግን ልዕሊኡ እግዚአብሔር ኣሎ ሎሚ ልዕሊኡ እቲ ኣብ ዝፋኑ ዘሎ እግዚአብሔር ኣሎ እቲ 24 ሽማግለታት ቅዱስ እናበሉ ዝሰግድሉ እግዚአብሔር ኣብ ዝፋኑ ኣሎ ሃሌሉያ ሎሚ ዝዕድል ዝተዋሂብና ዓብይ ንብል ኣለና ብቅድሜኻ እግዚአብሔር ሃሌሉያ ዘለና ደርቢና ንዓኻ ዓብይ ንብለካ ኣለና እግዚአብሔር ኣቦ የስ ዓብይኻ ንስኻ ዓብይኻ ኣዶናይ ዓብይኻ ዘለኹ እየ ዘለኹ ዝበልካ ሎሚ ዓብይኻ ይትልወጥን ኢኻ ንስኻ ሃሌሉያ بيتك زي برمال زي بتسام زي بتسام اللي عابها ببيتك زي برمال زي بتسام زي بتسام اللي عابها ببيتك زي برمال زي بتسام زي بتسام اللي عابها ببيتك زي مرمات زي بتسام زي بتسام عبيها زي مرمات ناسا مجدي عبيها بحكي وبحكي عبيها زي مرمات ناسا ولنا عبيها بعزنا عبيها زي مرمات ناسا مجدي عبيها بحكي وبحكي عبيها زي مرمات
ዘይምርመር ናትካ መገዲ ዓቢኻ ብሓቂ ወብሓቂ ዓቢኻ ዘይምርመር ናትካ ጎደና ዓቢኻ በይንኻ ብዓልትና ዓቢኻ ዘይምርመር ናትካ መገዲ ዓቢኻ ብሓቂ ወብሓቂ ዓቢኻ ዘይምርመር ናትካ ጎደና ዓቢኻ በይንኻ ብዓልትና ከማኻስ የለን ከማኻስ የለን የለን ይብለካ ሁሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለን የለን እንታይ እዩ ዝብሎ ኩሉ ፍጥረት ሃሌሉያ ሁሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለን የለን ይብለካ ሁሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለን የለን ይብለካ የውርየ ዘንቱ አለው ፍጥረትካ በይንኻ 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 የብልካን እንዲሁ በይንኻ ምዃንከ ከምዘይብልካ ምስታ ወበይንኻ በይንኻ ምዃንካ ከምዘይብልካ መስታ የውርየን እዮም ዘለዉ እግዚአብሔር የውርየ ዘንቱ አለው ፍጥረትካ በይንኻ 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 ኢኻ በይንኻ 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 ምዃንካ ከምዘይብልካ መስታ በይንርከ በይንኻ ምዃንካ ከምዘይብልካ መስታ የውርየ እዮም ዘለዉ የውርየ ዘንቱ አለው ፍጥረትካ በይንኻ እግዚአብሔር በይንኻ አቦናተይ በይንኻ አዶናይ በይንኻ ምዃንካ ከምዘይ
ክብሪ ድማ ይህቡኻ ብሉይ ምዃንካ ከዋኽብቲ ይፈልጣኻ ዕቤት ድማ ይህቡኻ ብሉይ ምዃንካ ፀሓይ ወርሒ ይፈልጣኻ ክብሪ ድማ ይህባኻ ብሉይ ምዃንካ ኣዕዋፍ ሰማይ ይፈልጣኻ ድምፀን ድማ የስምዓኻ ብሉይ ምዃንካ ሰማይ ምድሪ ይፈልጡኻ ክብሪ ድማ ይህቡኻ ብሉይ ምዃንካ ከዋኽብቲ ይፈልጡኻ ዕቤት ድማ ይህቡኻ ብሉይ ምዃንካ ፀሓይ ወርሒ ይፈልጣኻ ክብሪ ድማ ይህባኻ ብሉይ ምዃንካ ኣዕዋፍ ሰማይ ይፈልጣኻ ድምፀን ድማ ስለዚ ዓብይኻ እግዚኣብሔር ዓብይኻ ዘይምርመር ዝናትካ ከመይ ገይሩ ዓብይኻ ብሓቂ ወብሓቂ ዓብይኻ ዘይምርመር ዝናትካ ጎደና ዓብይኻ በይንኻ ዓብይኻ ዘይምርመር ዝናትካ መገዲ ዓብይኻ ብሓቂ ወብሓቂ ዓብይኻ ዘይምርመር ዝናትካ ጎደና ዓብይኻ በይንኻ ብዓልዝና ዓብይኻ ዘይምርመር ዝናትካ መገዲ ዓብይኻ ብሓቂ ወብሓቂ ዓብይኻ ዘይምርመር ዝናትካ ጎደና ዓብይኻ በይንኻ ብዓልዝና ዓብይ ሕወተይኻ ዘይምርመር ዝናትካ መገዲ መን ይመርሚርዎ ወብሓቂ ዓብይኻ ዘይምርመር ዝናትካ ጎደና ዓብይኻ በይንኻ ብዓልዝና ዓብይኻ ዘይምርመር ዝናትካ መገዲ ዓብይኻ ብሓቂ ወብሓቂ ዓብይኻ ዘይምርመር ዝናትካ ጎደና ዓብይኻ በይንኻ ብዓልዝና መርማሪ ዘይብሉ ንሱ በይኑ ዝኾነ እግዚኣብሔር ዝፈጠርካዮ ፍጹም ይብላሎ በይንኻ ኩሉ ዝፈጠርካዮ ፍጹም ይብላሎ በይንኻ ብሉይ ምዃንካ ሰማይ ባህርን ይፈልጡኻ ክብሪ ድማ ይህቡኻ ብሉይ ምዃንካ ኣዕዋፍ መሮር ይፈልጡኻ ዕቤት ድማ ይህቡኻ ብሉይ ምዃንካ በርቅን ነፍስን ይፈልጡኻ ክብር ንገስ ይብሉኻ ብሉይ ምዃንካ ኩሉ ፍጥረት ይፈልጠካ ርትም ኢሉ ይሰገድካ ብሉይ ምዃንካ
ክብርድማ ይህቡኻ ብሉይ ምዃንካ ኣዋም መሮር ይፈልጡኻ ዕቤት ድማ የጽብቑኻ ብሉይ ምዃንካ በርቀነትን ይፈልጡኻ ክበር ንገስ ይብሉኻ ብሉይ ምዃንካ ኩሉ ፍጥረት ይፈልጠካ ድግም ኢሉ ይሰገድካ ዓቢኻ ዘይምርመር ትናትካ መገዲ ዓቢኻ ብሓቂ ወብሓቂ ዓቢኻ ዘይምርመር ትናትካ ጎደና ዓቢኻ በይንኻ ብዓልዝና ዘይምርመር ትናትካ መገዲ ዓቢኻ ብሓቂ ወብሓቂ ዓቢኻ ዘይምርመር ትናትካ ጎደና ዓቢኻ በይንኻ ብዓልዝና ዓቢኻ እግዚአብሔር ዓብዩ እግዚአብሔር ዓብዩ ስምካ የለን ዝመስል ንዓኻ የለን ዝመስል ንዓኻ የለን ዝመስል ንዓኻ የለን ዝመስል ንስኻ ወእግዚአብሔር ንስኻ ኣምላኽ ኢኻ ንስኻ ንጉስ ኢኻ እግዚአብሔር ዓብዩ ስምካ እግዚአብሔር ዓብዩ ስምካ የለን ዝመስል ንዓኻ የለን ዝመስል ንስኻ ኣምላኽ ኢኻ ንስኻ ንጉስ ኢኻ እግዚአብሔር ዓብዩ ስምካ እግዚአብሔር ዓብዩ ስምካ የለን ኣበይ ክርከቡ ከመኻፎ የለን ዝመስል ንዓኻ የለን ንስኻ የለን ዝመስል ንዓኻ ንስኻ ኣምላኽ ኢኻ ንስኻ ንጉስ ኢኻ እግዚአብሔር ዓብዩ ስምካ እግዚአብሔር ዓብዩ ስምካ የለን ዝመስል ንዓኻ የለን ዝመስል ንዓኻ የለን ዝመስል ዓብይ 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 ሰማይ ይስማዕ ዓብይ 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 ኣጋንንት ይስምዑ እግዚአብሔር ዓብይ ዓብይ ዘመጃዊ ዓብይ ዓብይ ቅዱስ ቅዱስ ቅዱስ
لك عبيقة عبي أمسك الرب رانا تزلق عبي أدوناي عبيقة يهوه عبيقة عبيقة اختياري
هللويا هللويا هيوان زغبرنا هياوي نسو نحنا موتات زنبرنا هياو زغبرنا خمي غير ويموت عواتي هللويا هياوي نسو هللويا እንደገና ክንባርክ ሆይና ሃሌሉያ አቤት አቤት ዕቤትካ አቤት አቤት ግርማኻ አቤት አቤት ኃይልኻ ሰማይ ተደንቁሉ ዕቤትካ ምድሪ ተደንቁሉ ኃይልኻ እናበልና ሃሌሉያ ዋው ሃሌሉያ ሃሌሉያ ሰማይ ተደንቁሉ ዕቤትካ ምድሪ ተገሪ አቤት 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 ዕቤትካ አቤት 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 ግርማኻ አቤት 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 ኃይልኻ ሰማይ ተደንቁሉ ዕቤትካ تجرب الحيلقة سماي تدرب العبقة تدري تجرب هللويا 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 مكار مسكن سلامي خان زلالم كيرو مكار برجو عملاقي خافو زلالم كيرو مكار خافو زلالم كيرو مكار برجو عملاقي خان زلالم هللويا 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 كيرو مكار بس بسلامي خان زلالم كيرو مكار برجو عملاقي
كبرقان ناري سكلكا بعبيت يرمى خير نقوقا كبرقان ناري سكلكا بعبيت يرمى خير نقوقا هاليلويا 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 زبانك وإግዚአብሔር زبانك مليء وخبري مقدسك مليء وخبري هاليلويا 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 ስለዚህ ዝምሮ ስምካ ለይትን ቀትርን ዘዚሙ ዕቤትካ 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 ስለዚህ ዝምሮ ስምካ ለይትን ቀትርን ዘዚሙ ዕቤትካ
አሜን ኢየሱስ መራናታ አሜን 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 ኢየሱስ ተስፋና ክምለስዩ ሃሌሉያ አሜን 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 ኢየሱስ ማራናታ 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 አሜን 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 ኢየሱስ መራናታ አሜን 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 ኢየሱስ ማራናታ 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 አሜን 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 ኢየሱስ ማራናታ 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 አሜን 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 ኢየሱስ መራናታ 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 አሜን አሜን ኢየሱስ አሜን አሜን ኢየሱስ መራናታ አሜን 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 ኢየሱስ ማራናታ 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 አሜን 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 ኢየሱስ ማራናታ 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 አሜን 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 ሃሌሉያ ሃሌሉያ ክምለስዩ ክምለስዩ ብኽብሪ ክምለስዩ ብኽብሪ ክምለስዩ ብመላእኽቲ ተዓጂቡ ክምለስዩ ተስፋና ይሕብርን እዩ ተስፋና ይሕብርን እዩ መራናታ ኢየሱስ ንዓ ሃሌሉያ መራናታ መራናታ አሜን አሜን ኢየሱስ ንዓ ሃሌሉያ ኣይክድንግን እዩ ኢልዎ ኣይክድንግን እዩ ኣይክድንግን እዩ ኣሕዋተይ ክምለስ እዩ ኢየሱስ ክምለስ እዩ ብኽብሪ ክንሪኦ ኢና ሃሌሉያ ናብቲ ሓዳስ ቤትና ናብ ኢየሩሳሌም ሓዘን ዘይብሉ ደስታ ሓጎስ ሰላም ኣብ ሕቑፉ ሃሌሉያ ምስኡ ንዘለኣለም መራናታ መራናታ አሜን ኢየሱስ ነዓ አሜን ኢየሱስ ነዓ ይሕዋት እግዚአብሔር ሓያል እዩ ክርስቶስ ክምለስ እዩ ነገራትና ይሕዞን እዩ ንዑ ኩነታትና ይሕዞን እዩ ጥራይ ዘይትና መሊእና ጤናና መሊእና ንፀበዮ ኣብ መሐለውየ ደው ኢለ ንዓኻ ይፅበእ ከም ዝበሎ ሎሚ ኣብቲ ናቱ መንገዲ ደው ኢልና ክንፅበዮ ክምለስ እዩ እኮ እቲ ዝኸደ ክመፅአ ኢሉ ይኸይዱ ኣብ ቤት ኣቦይ ብዙሕ ማሕደር ኣሎ ኢሉ ይኸይዱ ኣብኡ ቦታ ከዳሉ ይኸይዱ ክምለስ እዩ ተስፋና ይሕብርን እዩ ክምለስ እዩ ክምለስ እዩ መራናታ ክንሪኦ ኢና እኮ ክመፅእ ከሎ ሃሌሉያ ሃሌሉያ እቲ ክምለስ እየ ዝበለና ክመፅእ እዩ ክምለስ እዩ ኣይክድንግን እዩ ኣይክድንግን እዩ ናይ ምድሪ ነገር ንዕሒዞን እዩ ኣይክልክሎን እዩ መራናታ ሃሌሉያ ሃሌሉያ ስሙ ዘለዓለም ይባረክ እቲ ዒንቱ ከማልሃል ተሓዊ እቲ ፀጉሩ ፃዕዳ ከም ፀምሪ ክንሪኦ ኢና ይሕዋቴ ክንሪኦ ኢና ይሕዋቴ ሃሌሉያ እዚ ተስፋና እዚ ተበጃውና ሃሌሉያ ሃሌሉያ ተስፋ ኣለና እምንቶ ኣለና ቦ ተስፋ ኣለና ቦ እምንቶ ድማ ኣለና ኣሜን እሙን ሓቀኛ ምስክር ኢልዎ እዩ ሃሌሉያ
نتمحتم كتلو بوع خوينو ترخيب ينسو هاليلويا مرحوت موتن سيقول النبي دوز حزق كملسيو هاليلويا لومين نقراتنا فيت قطعنا الله كملسيو أبوي تسفاهم زي بالله يدن قصني نبلو تسفاهم زي بالله أنا يدن قصني أبوالن تبجاولن زفقرن له زمحرن له بجمد فور السحابني الله اتنا يهودا أنبسا مرحومة سيولنا بيدو زحزي كملسيو مرعوي كملسيو كوسني كمتسئيو هللويا سمك زيابير يبارك سمو نزل عالم كابزل عالم نزل عالم لعن لبن هللويا كبر كلون عخايف زيابير هللويا نقلنا مسجانا يقول تامو مسجانا تقبل كموز شتايهون نواب زتان كاي أرق قويتا ويتهاي تبارك سلزام عالت زيا تبارك سللوهات كا تبارك سلام فرد كا تبارك زهر عملاقي نوغ أبزي ردي خانا زهر عملاقي شنكا خنصوع زهر عملاقي ولدكا خنكون بغينا ينامو ويتا بكريستوس يسوسم دون دقيمنا نمسكنكا حلنا نبارك هلنا ويتك زهر أملاخي نو سلا زمبران ماك زهر أملاخي أزيانا مسكنا كلنا نو خمزام السلوح واسلا زهب كنا زهر أملاخي نو نعاقا خنا مسكن زهر أملاخي بزجيزي بزم حواتنا غير كاك زهر أملاخي نباها خنقرب سلا زغبركا بكريستوس يسوع سم مسكنا كلنا ويتا نو بروخاتي خنوك زهر أملاخي ጸጋ ልዕሊ ጸጋ በረኸትካ ኣብዝሓሎም ጎይታ እግዚአብሔር ኣምላኸይ ምስኦም ኩን ጎይታ እግዚአብሔር ኣምላኸይ ኣብ ምድቃሶም ኣብ ምትስኦም ኩሉ ተዛረቦም ላውነትካ ኣርእዮም ብኽብርኻ ኣመላልሶም ጎይታ እግዚአብሔር ኣምላኸይ ዘይተለማመድዎ ሓድሽ ነገር ኣርእዮም ጎይታ እግዚአብሔር ኣምላኸይ ባርኮም ጎይታ እግዚአብሔር ኣምላኸይ ናባኻ ነማዕቅቦም ኣለና ጎይታ የተባረኽ ስለዛ ሰዓት እዚኣ እግዚአብሔር ኣምላኸይ ንወስኻ ዓበ ኣምላኸይ ኢኻ ንብላለና ሕጂውን ጎይታ ንሆ ሰማይ ካብ ምድሪ ከም ዝልዕል ሓሳባተይ ካብ ሓሳባትኩም መንገድታተይ ድማ ካብ መንገድታትኩም ይልዕል እዩ ኢልካና ኣለኻ ጎይታ እግዚአብሔር ኣምላኸይ ኖ ኣብትናትካ ሓሳብ ኣብትናትካ ድሌት ኣብትናትካ ፈቓድ ኣብ መንገድታትካ ክንጎይ ንዓኻ ክንጥምት ጎይታ እግዚአብሔር ኣምላኸይ ኢየሱስ ጎይታዬ ጥራሕ ክንብል ክትረዳእና ብክርስቶስ ኢየሱስም ሕጂውን ንልምነካ ኣለና ጎይታ ንሆ ምንም ዘለና የብልናን እግዚአብሔር ኣምላኸይ ፀግዕና ዋልታና ንስኻይና ንብል ኣለና ጎይታ እግዚአብሔር ኣምላኸይ ንሆ በዚ ሰዓት እዚ ዝግበር ኣብዚ ማሕበር እዚ ዝኸውን ኩሉ እግዚአብሔር ኣምላኸይ ንዓኻ ሕሊፍና ንበካ ኣለና ተኻበቓልካ መዓደና ተኻበቓልካ መፃና ጎይታ ንፅንዕ ዘድልዮ ከተፅናንዕ ጎይታ እግዚአብሔር ኣምላኸይ ከከም ዝመፃናዮ ደቆንስ እግዚአብሔር ኣምላኸይ ንሆ ገለ ነገር ሒዝና እግዚአብሔር ኣምላኸይ ተለዊጥና እንወፃሉ ቃልካ ከተምፃልና ድማ ክርስቶስ ኢየሱስም ንምነካ ኣለና እዚ ጉባኤ እዚ ንስኻ ትቆፃፀሮ እግዚአብሔር ኣምላኸይ ኣብዚ ቤት እዚ ንዕድመካ ኣለና كل خبري كل مسكنا تتقليلون قدس سمك آمين يس قويتاي يس كريستوس قويتاي يس كريستوس قويتاي يس كريستوس قويتاي خبرنا عمله يكون زاوية سنايو سناي دما يقبلنا الله
يس قويتاي نيشتي متن باهتاي لاتنا بزحالة جزء تدقق مخنقر كأني ناي حات كونفرنس هالو قبلت 10 4 10 5 10 6 10 7 تلو أبزيو تجبر تسمبت معلتها أبزا درجة كونها مالتيو حفتنا حريتي كاب دالاس كاب تكساس مزيا خاتقلقلنا هالتي هالي زلاتنا ناي زلو سومون من قدام زلنا مرعى مالتيو أحواتنا حونا يناتانن سفانيتن ملغتي سيد دومون لالو نعا خمبلكم يمو حسر عبيلنا نقلت لكم كبرنا عملا هيخون تليفوننا بستخالة متن distract لازقبر في اللاي العملا كنا مهرك لنا يشجرنا اللو عمو silent نقبرن بجهم زخبركم سدرابيت مدهاني عالم بيت كريستيان مرعنا نزمت قدام تقمت تشعت مخانو الناس زخاخرنا كلاتكم أحاتن أحواتن قدماتنا مخانكم استخالكم دما أبجيزيهم تركبولنا بتحتنا نحتت بتوسخين مرعنا تسنبل زقبرلو أب هوتيل بمخانو تزلوهم بوتا دما مس كلهم دقنا كأنقد الناس لذيك إلن نقولهم دقنا زحز فلي زبالة فل نقولهم دقنا زحز فلي كفلي كركبون بزي مخالنا أقدمكم نيدكم مدلاو كن خطجورو مسبوزح يقريتها حتى لا تجورنا متحبار أزينا أنا مسكن ساعات مدمنا الكيران ساعات 10 دقائق مقدري نجوه مالتي أبزي مثل القدام أبيت كريستيان قوم كله درار إنجلوت دما ساعة 6 دقائق قطري أب هوتيل يزخون تكست خبر لناي كلنا أبزون قدام اسمه أنا ورات كعدلنا مالتيو أبيكم مخانو نقولنا إذا نيدك أنا تبل نشتي قالت لكم قرب تجناني قوم انتهي كوينا زي دلنا يخونا هات يقولهم ناي كوفيد جزء تخزوه كله خاز كوفيد نبرة لو جزء سلاد نبرة maybe أخلنا ني بيتسبدو وحدة ساعات يمكن مصنع زخول بالحسب يوسف زبالة بوتا ينيرو لازخونا نخلو زاك لايكون في اللايف كل عسكم مصخلهم كلهم تقول جزء مرة خن نقبر كلنا تريوا واستفليرون نقبر استفلي سباز حزننا نقبر جيناكم عدل لنا هوتيل كأني restriction على بزوسا بزوتو زول على لكن خاطري يوم يخم على تخاني كان معارس سلادي نهزس لذي تعم استخالكم مدن دكم أو جزع تتصنحوا يزمرت يلون على مثل ناي وزح يقريتهم حيتهم دكنا سلادي فوتهم أيقونن سامكم رعاو خلوا بعدين قالت دك خبوهم إجزاء كبارهم بو يم جن تنقل عد حجي زلوا بوتا أي كالنيو ثلاث قولهم تم هوتيلون نزيع خطر الدولم سناي غريدة يوم حتيتم ثلاثي أفتي زجبر مرعى كلاتكم عدمات مخانكم كتاب زلوا قدام كأني كنسل ليلهم تبرق ذا كقلت عرفت أفتح حساب نيك ذا بيهر كتأتو خلا خاسي إجزاء بيهر كهلو بقاو هلا ونوتو خري سوم كاوكا سبوا مرعى كون لهم إجزاء بيهر كخبرهم كلنا خابو حقوس مش سمت حقوسو في لنا اللقيتا الذي ساعتها بقى خطر الدوام كلهم بيتسب عتم حتى نوم مالو هات كلها تراري نادو إجزاء بيهر سنايو أبقى الأملاك كيدنا لو زقلقلنا حونا يسيف قايمي يسيف قايم نقول متكلم زمه قبلنا كما يكأني خون دحان دغني እግዚአብሔር ይመስገን ኢየሱስ ክርስቶስ ተማለን ለምን ዘላለም እንታዩ ሕያዊ ጎይታ እዩ እግዚአብሔር ይመስገን ተማሊ ለምን ዘላለም ዘይልወጥ አምላኽ ይዘለና እግዚአብሔር ይመስገን ተለውጡ ኣብ ታሪኽ አይፈልጥን ንሱ ንስዩ ተዘለኹ
زلخ يزبل እግዚአብሔር ንሲ እግዚአብሔር ስሙ ይባረክ ቀደም ይሰርሕ ነይሩ ሕጂውን ይሰርሕ ኣሎ ጻውን ክሰርሕ እግዚአብሔር ስሙ ይባረክ ሓጻር ጸሎት ክንጽልይና ምን ኣብ ቃል ኣምላኽ ክንከይዲና እግዚአብሔር ጎይታ ሰራዊት ነመስግነካ ኣለና በዘንጉ ህዚ እግዚአብሔር ጎይታ ሰራዊት ህዝብኻ بدم كاد عدك كايو هزبخ እግዚአብሔር ኣብ ቅድመ ማዕድኻ ቀሪብና ኣለና መጎይታ ክትምግበና ኩላህና እግዚአብሔር ጎይታ ሰራዊት ኣብ ቅድሚ ማዕድኻ ቀሪብና ኣለና ሞኒ ኩላህና ከም ዘልየና እግዚአብሔር ጎይታ ሰራዊት ክትምግበና ህይወትና እግዚአብሔር ኣምላኽ ሕሊፍና ንዓኻ ንህበካ ኣለና ውሽጥና ዘሎ እግዚአብሔር ኣምላኽ ካባና ንላዕሊ ንስኻ ትፈልጦ نناتنا حزنا يزمتنا نجارات كله سلزخ إلنا كله مدهني تكبر اللوك زابير أملاخ فوسي أبخا اللوماني زابير أملاخ نزبخا فوس نزبخا زابير أملاخ أتس زابير قويتا سراويت فليت حد صوخ تقبر أب هزبخا بيسوس كريستوس من تسلي لنا حدش نجار كتمل أنا بزنوك هزي زابير أملاخ نايلومي قويتا أخام لومي እግዚአብሔር فلي نجار كتكبر بيسوس كريستوس تسلي لنا أبزت تفلالي دصابونا نايرخصات منافستي حيلتات كله بيسوس كريستوس زتأثروا يخونو قبل علينا السماي بفوت سماي تعجت خفت السماي يخون بيسوس كريستوس ناي أجانن تحساب زبلنا بأمرنا زسدوا فلاتات كله بيسوس كريستوس زتسبابر يخون يا እግዚአብሔር ግዝያን ሰዓትን ኩሉ ሳኽበረሉ ኢየሱስ ክርስቶስ ያውሽም አሜን ጎይታ ኢየሱስ ይባረክ ንዘላለም ይባረክ እግዚአብሔር ስሙ ይባረክ ብዛዕባ መርዓ ከተም ባህልና ጸኒሑ እግዚአብሔር ይመስገን ነዚ ዘብቆዖም እግዚአብሔር ስሙ ይባረክ እግዚአብሔር ካሰናይ ነገር ከገበር እዩ አሜን ንምንታይ ሓንቲ ነገር ያተደሊ ብዙሕ ነገር ሰብ ይሓስብ ኢየሱስ ክርስቶስ ኣብኡ ናይ ምህላው ጥራሕ ያተደሊ እግዚአብሔር ስሙ ይባረክ ኢየሱስ ተልዩ ሁሉ ነገር አሎ ጎደሎ ዝበሃል ነገር የለን አሜን ጎደሎ ዝበሃል ነገር የለን ስለዚ ኢየሱስ ክርስቶስ ኣብኡ ንኽርከብ ሰሙንዚ እናጸለና እግዚአብሔር ክኸብር እንጽልይ ይግባና እግዚአብሔር ይመስገን ታይ ጉይ ከመዓል ክሳድ መሓዝ ዝበሃላሉ እግዚአብሔር ስሙ ይባረክ ኢየሱስ ክርስቶስ ኣብኡ ምርካብ ጥራሕ ሁሉ ነገር ሙሉኡን ጽቡቕን ዝገብር ኣምላኽ እግዚአብሔር ስሙ ይባረክ አርእስተይ ኣብዚ ኣውናላ ዓመተ ምሕዳስ ትብላላ እግዚአብሔር ይመስገን جبتي كوفي لخاني زخلو استبه الله يفلتني بتتحتسي في يرر الله سألي سعرتات ونر الله እግዚአብሔር في يرتاتن سعرتاتن غيرو زصبق املاخ እግዚአብሔር ይመስገን አሜን ንምድሪ ዝፈውስዩ በሐድሽ ነገር ዝመልዩ ንምድሪ ንፍጥረት ከይተረፈ ከም ዘመስግኖኦም መዘምራን ክዛረቡ ጸኒሖም ኩሉ ምስ መልእኽተይ ዝኸይድ እዩ ፀሓይ ወርሒ ኩለን ይመስግና ሰማያት ይድነቁ ምድሪ በሓይሉ ይግረሙ ኩሉ ንምንታይ ከም ይኾኑ ኣብ ሰማያት ኩሉ ፍጥረት ዝፈጠሮ ንሱ እግዚአብሔር ይመስገን ይኹን እናበለ ሓድሽ ነገር ዝገበሮ ንሱ ከዋኸብቲ ወርሒ ፀሓይ ሓድሶ ዝገበረ ንሱ ኣብ ምድሪ ጥራሓ ኸላ ምንም ነገር ቅርጽ ዘይነበራ ምድሪ ባዶ ኸላ بصبغ نجار زملاء نسو እግዚአብሔር ይመስገን እንስሳታትን ሳዕር ዘፈቁል ዘድልዮምን ኩሉ ማያትን ኩሉ ገሩ ዘጸበቀ እግዚአብሔር ስሙ ይባረክ ስለዚ ዝሐድስ አምላኽ እዩ ፍላይ እዚ ነገር እዚ ክመጸን ከሎ ኣውሽጠይ ዝመላለስ ዝነበረታ ተወለድናላ ምድሪ ከይተረፈት ብዛዕባ ብዙሕ መላለሰን ንቀንዩ ኣውሽጠይ ብዛዕባ ተወለድናላ ሃገር كم أون عم مدر سدات كله أب عالم فحلنا تبتينا زلنا
ገለ ነገር ምስኮነ አፍታ ተወለድና ለሃገር መንባር ስለድሰአና መርዚ አፍታ ምድሪ ስለዝተኸዓወ ሓዊ ስለዝተኸዓወ ኩናት ስለዝበዝሐ ሰብ ጥራሕ ዘይኮነስ እንስሳታት ከይተረፋ ጸኒተን ሃዲመን ምኽንያቱ ምቹእ ግዜ አይነበረን ነገር ግን እቲ ግዜቲ እግዚአብሔር ናይ ግዜ አምላኽ እዩ እግዚአብሔር ስሙ ይባረኽ እግዚአብሔር ዝልውጠሉ ግዜ ርሑቕ አይኮነን እግዚአብሔር ዝልውጠሉ ግዜ ርሑቕ አይኮነን ብንሪኦን ብንሰምዖን አይኮናን እንመላለስ ቃሉ ብዝብለናን በመንፈስን ኢና እንመላለስ እግዚአብሔር ስሙ ይባረኽ ወረታት ብዝብሎ ዩቱብ ብዝብሎ ነገራት አይኮነን እግዚአብሔር ብዝበሎ ግን እንመላለስ እግዚአብሔር ይመስገን ቃሉ ሰማያት ካብ ዝሐልፍ ስኒ ሰማይን ምድርን ክሐልፍ ይቀልል ኢሉ ትዝበሎ አይገብሮንዶ ከይተዓስ ወዲ ሰብ አይኮነን ኢሉ እግዚአብሔር ይመስገን ክሕስውን ሰብ አይኮነን ስለዚ ቃሉ መሰደደ ከምቲ ዝናብ ውርጪ ናብ ምድሪ መጺው ንዘራኢ ዘርኢ ንበላዓኻ ብልዒ ከይሃበ ከምዘይምለስ ቃለይ ከኣኾም ኢሉ ኣሎ እግዚአብሔር ስሙ ይባረኽ ስለዚ ንቃሉ ምእማን ይሕሸና እግዚአብሔር ስሙ ይባረኽ አሜን በለ ኮነ ሓንቲ ነገረት ኣኽሎ ሓለቃ ሚእቲ እንታይ ኢሉ ቃል ጥራሕ ተዛረብ ባርያይ እንታይ ክኸውን ኢልዎ ክፍወስ ኢልዎ እግዚአብሔር ስሙ ይባረኽ ቃል ጥራሕ ተዛረብ ኢልዎ ጴጥሮስ ካኒ ሓንቲ ንዓ ጥራሕ በለኒ ብባሕሪ ክኸይድ እየ ኢልዎ ንዓ ምስ በሎ ባሕሪ ክኸይድ ጀሚሩ እግዚአብሔር ስሙ ይባረኽ ዘይንቡር ነገር እግዚአብሔር ሕያው እዩ እግዚአብሔር ስሙ ይባረኽ ኢያሱ ዘመንካ ኩሉ ምእንትን ክቐንዓካ ኣብ ትኸዶ ዘበለ ኩሉ ምእንትን ክቐንዓካ ንየማኑ ንፀጋም ኣይትበል ከምቲ ምስ ሙሴ ዝነበርኩ ኣነ እውን ምሳኻ ኢልዎ እግዚአብሔር ይመስገን ሓንቲ ኣብ ቃለይ እንታይ ኮን ጽናዕ ኢልዎ እግዚአብሔር ይመስገን ስለዚ ኣብ ምሕዳስ ኢለለኹ እግዚአብሔር ስሙ ይባረኽ ኣብ ወንጌል ዮሐንስ እንታይ ዝብል ኣሎ ምዕራፍ 2 ኣብታ ሳልሰይቲ መዓልቲ ይብል ኣብ ቃና ናይ ገሊላ መርዓ ኾነ ኣደ ኢየሱስ እውን ኣብኡ ነበረት ይብለና ደቀ መዛሙርቱ እውን ኣብኡ ነይሮም ተዓደሙ ወይኒ ምስ ተወደኦም እውን ኣደ ጎይታና ኢየሱስ ክርስቶስ ወይን እምበር የብሎምን ኢላቶ ኣቲ ሰበይቲ ምሳኸ እንታይ ኣለኒ ግዜ ኣይበፅሐን በላ ኣዲዮ ከዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም ኣብኡ ከም ስርዓት ምፅራይ ኣይሁድ 6 ኣጋነ እምኒ ተተኺሉ ነበረ እቲ ኣጋነ ከክልተ ወይ ሰለስተ ዝንግሪር ዝግባእ እዩ ኢየሱስ ነዚ ኣጋነ ማይ መልእዎ በሎም ኣፍ ንኣፍ ከዓ መልእዎ ሕጂ ቅድም እሞ ነቲ ኣቦዳስ ወሰዱሉ በሎም ንሳቶም ከዓ ወሰዱ እቲ ኣቦዳስ ግና ነቲ ንወይኒ እተለወጠ ማይ ምስ ጣዕሞ ካበይ ምዃኑ ኣይፈለጠን እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ እቲ ኣቦዳስ ነቲ መርዓዊ ፀዊዑ ኩሉ ሰብ ቅድም ጽቡቕ ወይኒ መሰኸሩ ከዓ እቲ ሕማቕ ዝበለ ደኣ የቐርብ ሳግና ነቲ ጽቡቕ ወይኒ ክሳብ ሕጂ ኣጽኒሕካዮ ይብሎም በዚ ክጅምር ኣይሓሰብኩን ኣብ ውሽጠይ ስለ ዝመፀ እግዚአብሔር ይመስገን እግዚአብሔር በሐድሽ ወይኒ ከስተና እግዚአብሔር ይመስገን አሜን ናይ ቀደም ዘበለ ዕቋር ዘበለ ሕማቕ ዘበለ ዝጽንቅቀሉ ግዜ ርሑቕ ኣይኮነን እግዚአብሔር ይመስገን ስለዚ ናይ ቀደም ዘበለ ኣይተዘክሩ ኢሉሎ እግዚአብሔር ስሙ ይባረኽ ሓድሽ ነገር እግዚአብሔር ኣብ ህይወትና ከገብር በሐድሽ ወይኒ እግዚአብሔር ክመልዓና እግዚአብሔር ኡመን እግዚአብሔር ይመስገን ንምንታይሲ ንሱ ምሳና ስለዘሎ እግዚአብሔር ይባረኽ እቲ ናይ መጀመርያ ዝነበረ ኣበጋነ ዝነበረ ዝተወደአ ኩሉ እንታይ ነይሩ እቲ ወይነቲ ሕማቕ ነይሩ
حماق يسوس زمصو وين جنا طعومين يرو እግዚአብሔር ይመስገን ታሪክና خير حماقنا قنطيطو بطعوم كملعنا እግዚአብሔር ይመስገን بفلي ويننا እግዚአብሔር ዝኾነ ነገራት ኣብ ሃገርናን ኣብ ምድርናን እግዚአብሔር ከፍስስ እግዚአብሔር ስም ይባረክ መንፈሱ ሓድሽ ዝኾነ እግዚአብሔር መንፈሱ ኣብ ህዝብናን ኣብ ምድርናን ከፍስስ እዩ ካብኡ ብምስታይ ተላዓለ ካብቲ ጥዑም ወይንና ኢየሱስ ክርስቶስ ንሱ ዘፍሰሶ ኣብ ምድርናን ኣብ ህዝብናን ዝተላዓለ ኣብኡ ዘሎ مرزتات كله محجن تاريخ نعمتات كل زفسس كله فوسي እግዚአብሔር ይመስገን ከቅንጣት እግዚአብሔር ይባረክ ስለዚህ እሱ በመስታይ መንፈሱ መሰተዩ አባላት 50 ከም ስኹራት ኮን ይብለና እግዚአብሔር ይመስገን አሜን ታምድርና ሎሚ በኻለ ታሪክ ተፍለጥ ዘላ ህዝብናውን በኻለ ታሪክ ዝፍለጥ ዘሎ ብና እግዚአብሔር መንፈስ ሰትዩ ከም ድሰኸሩ ኮይኖም ክጥለቀለቁ እዮም እግዚአብሔር ስሙ ይባረክ أمدرنا أبز خد كاي أجرنا أبز رجوت كله بمنفس زملاء حزبي إجزابير زخبر حزبي زتلوت حزبي زتلوت مدري التفري مدري إجزابير جبر نسو هياوي إجزابير سمي يبارخ إجزابير هياوي إجزابير سمي يبارخ تاريخنا كغيريو النبي إرمياس انتايلو إرمياس عسرت شمون تخنرق خلنا كيد إلوك قال إجزابير مسئل خيد نابسرح مريت إلو نابسرح مريت ورد كيد أو خاني دخون نجرات كريكا إلو نابسرح مريت كيدو اتسرح مريت بمزور جيرو سرحو يسرح اتشكاون أب إيدو زتبلا شوي نجارات كله إرمياس يري الله ندقنا زبالة أجيرو خسر حقله يريو ندقنا قال إجزابير مسئلوني إرمياس زخلو زي نجارات يري الله زتبلا شوي مريت ندقنا زبالة أخوينو خسر حقله يري الله أتم بيت إسرائيل كمتي ጭቃ አብስራህ መሬት ዝተበላሸው ሞኒ ዝጽቡቅ ገይሩ ድሰርሑ እንደገና ከስርሐኩም ኣነስ ኣይካለን እንዲው ኣብ ኢደ ይኹም ዘለኹም ኢሎም እግዚአብሔር ይመስገን ኣብ ኢደ እግዚአብሔር ኢና ዘለና እንደገና ከሰርሐና ንህዝብና ከሰርሕ እግዚአብሔር ንምድርና ከሰርሕ እግዚአብሔር ወይታ ሰራዊ ታሪኽና ከቀይር እግዚአብሔር አምላኽ ኣብ ደቀና ከሰርሕ እግዚአብሔር አምላኽ ኣብ እንስሳት ሞሮር ከሰርሕ እግዚአብሔር ኣብ ኩሉ ምድርና እግዚአብሔር ፈውሲ ከፍስስ እግዚአብሔር ይመስገን እግዚአብሔር ተሐድሶ ኸገብር እግዚአብሔር ስሙ ይባረክ ኣብ ሕዝቅኤል 37 ብዛዕባቶም ዝነቐጹ ኣዕጽምቲ ፈልጤና ንነቢ ሕዝቅኤል ብመንፈስ ገይሩ ኣብ ሓደ ጎልጎል ከቐምጦ ከሎ ንርኢ 37 ኣብቲ ጎልጎል ዝርእዮ ዘሎ ንነቢ ሕዝቅኤል ዝነቐጸ ኣዕጽምቲ የርእዮ أزيو بزحيو أزيو زنقت سيو يبلغ على الأملاخ هوت زيبوليو يبيد حطو أتود السب إذا عطات امتزيسي هياودو يخون يمسلك هايلو إذا حتى زي نقول هنازم الكتي ندعي قويتا نسخة تفلت بل تزارب بالوق زابير يمسكن تنبيت تزارب قبل اليوم يلوم أتم عطات امتي هي وان كتكون يخم عطمي مس عطمي خقتم جماوت خقبر لكم يو سقاون كجبر لكم يو قربت كأخل بسكم يو إلكا تزارب يبلو هو قربت هاي نبرمن جمات هاي نبرمن عصمتون فح زبليو زتقطعت أمي أيكونن زوم حزب زي منيم زوم
ዝነቆፁ ዕፅምቲ ህዝቢ እስራኤል እዮም ኣብ ባቢሎን ኣብ ምርኮ ከለዉ ህይወቶም ነዚ ነገር እዚ ይመስል ነዚ ይመስል ህይወቶም እግዚአብሔር ግን ነዚኦም ይብሎም ኣሎ ታሪኽኩም ክቀይር ይብል ኣሎ እግዚአብሔር ኣብ ምድርና ብዙሕ ተስፋ ዝቆረጽናለን ዓመታት ብዛዕባ ህዝብና ፋሕ ምባሉ ኣብ ዓለም ኩሉ ኮንፊዥን ዝፈጠረልና ነገራት ንእግዚአብሔር ኩሉ ቀሊል እግዚአብሔር ይመስገን ንዓናዩ ከቢድ ኮይኑ ዝመስለና በዚ ጸቢብ ኣተሓሳስባና እንሓሰብና ብናይ ሰብ እምበሪ ንእግዚአብሔር ስኒ ቀሊል እግዚአብሔር ስሙ ይባረኽ ስለዚ ፋሕ ዝበለ እዩ ክዛረብ ከሎ እንሆ ፍንሕንሕ ኮነ ተስፋ ኮነ ምንቅስቃስ ኮነ ይብለና እግዚአብሔር ስሙ ይባረኽ ዓጽሚ ምስ ዓጽሙ ክገጣጠም ጀሚሩ ቅርጽ ክሕዝ ጀሚሩ ጅማውቲ ክግበረሎም ጀሚሩ ስጋ ክግበረሎም ክለብሱ ጀመሩ ቁርበት ከዓ ክኽደን ጀመረ ሕዝቅኤል ዋው ከመይኮም ተሰሚዕዎ ይኸውን እዚ ነገር እዚ ክርኢ ከሎ ትንፋስ ግን ኣይነበሮምን ኢለና በል ሕጂ ካብ 4 ሸነኻት ዘሎ ንንፋስ ፀውዕ ብምብራቅ ዘሎ ፀውዕ ብምዕራብ ዘሎ ብሰሜን ደቡብ ዘሎ ፀውዕ መን ትንፋስ ከኣትዎ ምን ንፋስ ፀውዕ ኢልዎ እግዚአብሔር ስሙ ይባረኽ እግዚአብሔር ናብ ምድርና ብዝደለዮ ንፋሳት ኣምፂኡ ናቱ ዝኾነ ንፋስ ኡፍ ክብለላ እግዚአብሔር ይመስገን ኣብ ስደት ተበቲና ዘለና ፋሕ ኢልና ዘለና እግዚአብሔር ካብ 4 ኩርናዓት ምድሪ ብንፋሱ ገይሩ ኡፍ ክብለልና እግዚአብሔር ስሙ ይባረኽ ተስፋ ኣሎ እግዚአብሔር ይመስገን እግዚአብሔር ክበጽሐና እዩ እግዚአብሔር ክደስሰና እዩ እግዚአብሔር ያአክል ክብለና እዩ እግዚአብሔር ክፈውሰና እዩ እግዚአብሔር ከምብተ ከሰራስረና እዩ እግዚአብሔር ከመደንቀና እዩ እግዚአብሔር ስሙ ይባረኽ ንምንታይ ሲ እቲ ኩሉ ዝኽእል እዩ እግዚአብሔር ስሙ ይባረኽ አልፋን ኦሜጋን ኤልሻዳይ ኩሉ ዝኽእል እግዚአብሔር ሃሌሉያ ሽዑ ኢሉ ኣብ ፍቕዲ 11 ኣብዚ ምዕራፍ እዚ 37 ህዝቢ እስራኤል ተስፋና ተቐብፀዐ ኢሎም ተስፋ ከም ዝቆረፁ ይዛረብ ህዝቢ እዚ እግዚአብሔር ግን እንታይ ይብል መቃብራትኩም ከፍተ ኢሉ እግዚአብሔር ይመስገን مخفات راح زي كونس كم مقابراتكم ون كوصاكم يلو موصات راح زي كونس ناب حاجركم ون كملسكم يلو እግዚአብሔር ይመስገን ሃሌሉያ አቡይ ሰራዊት ከም ዝኾነ ይዛረበና ህይወት ዘሪኡ እግዚአብሔር ይመስገን ነቲ ክኸውን ዘይክእል ነገር ዝመስል ኩውን ገይርዎ ኢየሱስ ክርስቶስ እግዚአብሔር ይመስገን ናብ ሃገር ኩምውን ክመልሰኩም ኣብዚ ኩሉ እዚ ዝገበረ መን ቦይኑ ንሱ ሰማይን ምድርን ዝፈጠረ እግዚአብሔር እዩ እዚ ኩሉ ዝገበረ ከዓ ንዕኡ ምእንትን ህዝቢ እስራኤል ክፈልጦ እዩ እግዚአብሔር ይመስገን ከምዚ ዝገብር ኣምላኽ እዩ ዘለና እግዚአብሔር ስሙ ይባረኽ ሽዑ ይብል መዝሙረ ዳዊት 126 እንታይ ይብል እግዚአብሔር ንምሩኻት ጽዮን ምስ መለሶም ሲ ከምንታይ ኮና ይብል ከም ሓለምቲ ኮና ኢሉ እግዚአብሔር ይመስገን
حلم دي ولا سقادي بتعمل زقرم نجر كوينو كم حالم تخونا شعوء خاني كم بقرامهم زتل عليه عفنا بسحق ملحسنا وبقللتا ملايلو እግዚአብሔር ይመስገን ምድርና በእልልታን በስሐቀን ከተመላያ እግዚአብሔር ይመስገን ሃሌሉያ አምድርና ድምጽ እልልታ ከሰማዩ አምድርና ድምጽ ስሐቅ ከሰማዩ እግዚአብሔር ይመስገን እንስሳታት ሞሮር ከሰራሶሪኦም አምድርና በቆላ ከተህቢያ እግዚአብሔር ይመስገን ቆፋፍና خመሊ እግዚአብሔር ይመስገን ሰላምና خበዝሕ እግዚአብሔር ይመስገን ስለዚህ አምድርና ድስማዕ ታሪክ ተልዩ ድምጽ እልልታን ስሐቅን እግዚአብሔር ይመስገን ሽዑ ከባቢኦም ዘለው ታይቦል ኢሎም ዚአቶም አሕዛብ ከእግዚአቶም እግዚአብሔር ዓቢ ነገር ገበረሎም ኢሎም ተዘራረቡ ይብለና እግዚአብሔር ይመስገን ወይ እግዚአብሔር ዓቢ ነገር ገበረልና ንሕናውን ተሐጎስና ከባቢና ዘለው ኣብታ ሃገር አምድርናን ኣብ ህዝብናን እግዚአብሔር ካብ ዝገበሮ ዝተልዓለ ዝደነቃሉ ጊዜ ርሑቅ አይኮነን እግዚአብሔር ይመስገን ኣብዚ ውሑድ ህዝቢ ኣብዚ ሎሙዶ ጽባሕ ክጠፍእ ዝተባሃለ ህዝቢ ስጋ ሕጂ እግዚአብሔር ዝዓቆሮ ህዝቢ እግዚአብሔር ብፍሉይ ነገር ንኽበጽሖ ኢሉ እግዚአብሔር ስሙ ይባርኽ ታሪክ ዝኾነሉ ጊዜ ቀረባ እግዚአብሔር ይመስገን ናይ እግዚአብሔር ምድህሳስ ናይ እግዚአብሔር ምብጻሕ ታሪክ ነገር ካልእ ነገር ክንሰምዕና ካልእ ነገር ክንሪእና ሕዝቅኤል ብዓይኑ ከም ዝረአየ ብዕንትና ክሪአየን እግዚአብሔር ይመስገን ዕንትና ክሪአየን እዛና ክሰምዓየን هللويا أبتم بيتيل تنبيتيل غوري تغيروا እግዚአብሔር ስሙ ይባረክ بيتيل كلاي معرف ويتبارك كلاي معرف قاشم وانت 283 هللويا آمين هللويا انت إزبل هل أي معرف ميتيل أب فقد عسران حدن التهاجر እግዚአብሔር ዓብይ ነገር ገይር እሞ አይትፍሪ ተሐጉሲ እግዚአብሔር ባሁን ይበልክ እግዚአብሔር ይመስገን ንሃገር ይዛረባሉ እግዚአብሔር ይመስገን አተሃገር ታይኮኒ ዓብይ ነገር ገይር እሞ አይትፍሪ ተሐጉሲ ባሁን ይበልክ ፍርሃትኪ አርሒቁ እግዚአብሔር ስም ይባርክ هالك أنت يبل أتم إنسان مرور يتمقاسي برخا لمليمو فريئو يفري بلسن تخلوين كأ حيلو يهب الله أما هيتفرو إنسانات مرور وين هيتفرو بلا مالو نمن تايسي يتمقاسي تبرخاسي لمليميو فريئو يهبيو بلسن وينن بماني حيلو يهب الله ما أيتفرو زعبير سمي بارخ ندحل لملم ديليو
ንሕርዳኣ ኣግራብን ጫካን ዘይኮይኑ እንስሳታት መረር እውን ይፈርሁ እዮም ይሃድሙ እዮም ስለዚ እዚ ክኸውን ከሎ ኣይትፍርሁ ይብሉ ንዕኦም ኮንፈርት ይስምዖም እግዚአብሔር ይመስገን ባህ ይብሎም ዝብእ እኳ ተሳኢኑ ነይሩ መስለና ሓደ እዋን ኣደይሲ እዚ ኸይደ ከለኹስ ይንቁ ዝብኢ ኣንቲ እንታይ ደኣሉ ዝንቁ ዘሎ ዝብእ ተልኳስ ናይ ቀደም ዘመን ተመሊሱ ይላል ጠፊኡ ነይሩ ማለት እዩ ስለዚ እግዚአብሔር ዝምልስ ኣምላኽ እግዚአብሔር ይመስገን ኣቱም ደቂ ጽዮን ይብል 23 ከዓ ዝናብ ጽድያ ብልክዕ ይህበኩም ዝናብ ጽድያን ጽባሓትን ከም ቀደሙ ይወርደልኩም ኣሎ እሞ ተሓገሱ በእግዚአብሔር ኣምላክሙን ባህ ይበልኩም እግዚአብሔር ይመስገን ሃሌሉያ አሜን عود خاء عودي دوت فلتيهم عودي خاء اخلي خمل مقلتات وين زيتن كا يجرب بيقول እግዚአብሔር ይመስገን عودنا አፍ ከመልዩ ስርናይ ከመልዩ ስገም ከመልዩ መሸላ ከመልዩ ዕፉን ከመልዩ እግዚአብሔር ይመስገን መጽመቆይታትና ኻአነሲ መምላት ጥራሕ ዘይኮነስ ሞሊዮሲ ክጅርብ ቢዩ ይዝብል ዘሎ እግዚአብሔር ይመስገን ከምድና ካበረኸት ናበረኸት እግዚአብሔር ከሳግረና እግዚአብሔር ይመስገን ቀረባዩ ኣነ ብውሽጠይ ዝሪኦ እዚ እዩ እግዚአብሔር ታሪኽና ክቀይር እዩ هللويا مصمقويتات وينن زيتن كجربي بيو 25 فقدي انا خا وتم انبطان كبكبتان غودبون حسخان اباخاتكم زسددكو عبي سراويتي زبلعون عمتات كحسكم هللويا انبطا غودبو كبكبتا حسخا عبي سراويت እግዚአብሔር ኮይኖም እግዚአብሔር መሳርሒ ገይርዎም ጸንሐም ንዓመታት ክበልዑ ጸንሐም ንዓመታት እኽሊ ዘጥፍኦም ንዓመታት ልሙዕ ዘበለ ዘጥፍኦም እዚኦም ደቂ ሰብ ዘሳቆዮም ንእንስሳታት ዘሳቆዮም አንበጣን ጎደቦም ክብክብታን ሓሰኻንን ፍረ ኸይርከብ ኣብታ ምድሪ ናብ ድኽነት ዝመልሲኦም እግዚአብሔር እዚኣቶም ዝበልዕወን ዓመታት ኩለን ጸብጺቤ ሕጂ ግና ከሓሳ ክሕሰኩም ኢሉ እግዚአብሔር ስሙ ይባረኽ ናይ ከሓሳ ዘመን ይበል ናይ ከሓሳ ዘመን ናይ እግዚአብሔር ይመስገን ዝሕሰና ዘመን ቀሪቡ እግዚአብሔር ይመስገን ድምፂ እልልታ ክስማዕ እግዚአብሔር ይመስገን ድምፂ ወኻዕታ ክስማዕ እግዚአብሔር ይመስገን ድምፂ ሰሓቅ ክስማዕ እግዚአብሔር ይመስገን ድሕሪ ሕጂ ሓዘን ኣይክኸውን እዩ እግዚአብሔር ይባረኽ ድሕሪ ሕጂ ርእስኻ ምድናን ኣይክኸውን እዩ ኣዴታትና ሕቆን ጎቢጠን ዝኸድኦ ኣዴታትና ብሓዘን ንብዓት ዝመልኦ ዘመናት እግዚአብሔር ክሕስ እዩ እግዚአብሔር ይመስገን እግዚአብሔር ክበጽሐናይ ደወል ክድወልዩ ኣብ ምድርና እግዚአብሔር ይባረኽ ደወል ክድወልዩ ኣብ ገጽ ምድሪ ዘለና ፋሕ ዝበልና ትደወልቲ ተኣከቡ እግዚአብሔር ዝገበሮ ዘደንቕ ነገር ንዕረዩ ኣብ ምድርኹም ኮንኩም ሓቢርኩም ኩሎም ብእልልታ ብሰሓቕን ኣፍና መሊኡ ኣብኡ ንእግዚአብሔር ነምልኸሉ ግዜ ርሑቕ ኣይኮነን هللويا
هللويا. واو. هللويا. أبز فترة سران حدن كابشون مونتيس قعسرت شعتي كنرق خدلنا أجار أبراهام جران حربي ماين هيبو مسودة مسردة أبرخا بئر شبع كوبلل تبل نبرت تبلنا زمان بئر شبع أخيليو no more زمان كوبلل no. إتي أبو زنبرة خنتات قبل على خوين يريان يرو زابيري مسكن أفت مدرة بدا خوينا حرب مايا مستودة أزيات بكنيرا وداون أبتحت حانتو موتو خير إلى رحيقا أبقى خمس قمتاتو يبخيو خمس نبرو تسفى قريس أباك أتوديو أبزبالاتو اللقزيه إذا زمن زي كم مدرنا يأكلي إجابير سمي بارخ إجابير كتسعناي إجابير كسراسرنا إجابير مسكن زخونتو يفلت نيريو إجابير أبلع الخوين خلو يريان يريو أدا أجار أنتي خون كيلو دمت تقول عكوف تازلوا خوينو يسمعي دلو إجابير يريو كويزلو عيدك أسن تمارن لو من نزل عالم هياوي إجابير سمي بارخ سلازي أنت كفت الله إلى مايك رأيت إجابير أنتنا خفتي إجابير مسكن نا إجابير زبالة خنرينا إجابير بارخ أنتنا زعورة نقرات كرفيتات كابي أنتنا خلق جسي إجابير مسكن نا إجابير زبالة برخت راح كنري قالو جزية زمان موت إجابير برخ ماي ستيت نوداون حبتو تزرئي رئوا إجابير برخ أبلع على خوين زرئي أبلع على خوين خنتات زفلت إجابير أو ماي يبوا إجابير مسكن مدرة بدا ماي زهبي إجابير مسكن أمين هللويا مدرة بدا ماي زهبي هللويا أكل أين جستي أنت دارينا كلا أين جستي سالسايم عراف كاب حدث قاع أصرت شمونت أنت دارينا أو أنت يزبل على مسيلكم نجوس كام نجوس إسرائيل يجبرون له سلاز نبرة جبري أباجع يجبر سلاز نبرة نجوس معاب هذا هو جن كام نجوس إسرائيل كم زعلوه نجرنا سلاز زعلوه أمانجو كوينات كجمرو خلو إندجنا إذا نجوس إسرائيل نجوس يهودا يوسفت مسايدة خون قبل خلو أنا ونمسخها حراي حق زكاة قبل خلو إنا نري أبو كمون نجوس إدم نما أب قوعو بجوس خلو زم سلسة نجستات نري أما من قد شوعت معلتي مسكدو بصعوبة أم زنبرة عن سياسات ون كم زنبرة ينقرنا من هالباتن سياسات أي فلتن ويا أورد تسكم أخونا خلا ويمجبز تسكم أخونا خلا أي فلتن جن سياسات كم زنبرة ينقرنا من قد شوعت معلتي مسكدو ما يسأنو يلنا ما يسأنو سلزي انتايلهم أبقدمي ما أبدو حليفو خبنا خوينو زابير يوسفت أبزيدو نيجزابير ننقرلو بوغيرنا نبي ديلنيو إلو هذا خفتم قلاو إسرائيل اللبا ني إلياس
ኣብ ኢዱ ማይ ዘፍስስ ዝነበረ ኤልሳ ዝተባህለ ነቢይ ይባሎ ሞናኡ ንኺድ ናብኡ ኸይዶም ኣብ ቅድሚ ሞዓብ ነዘም ሰለስተ ነገስታት ከጥፍእ ድዩ እግዚአብሔር ኣምፂና ኢሎሞ ኖ እግዚአብሔር ካሊእ ዝብል ዘሎ ኢልዎም እግዚአብሔር ስሙ ይባረኽ ጥራሕ በዓል በገና ኣምፁለይ ኢልዎም በገና ክወቃዕ ከሎ ትንቢት ክትንቢ በዓል በገና ክወቃዕ ከሎ እግዚአብሔር ከምዚ ይብል ኣሎ ኢሉ እግዚአብሔር ስሙ ይባረኽ ጎዳጉዲ ኣብ ልዕሊ ጎዳጉዲ ኳዓቱ እዚ ከዓኒ ባዕሉ ማይ ክመሊ ኢልዎም እግዚአብሔር ይመስገን እዚ ከዓኒ ንእግዚአብሔር እንታዩ ቀሊል እዩ ኢልዎም እግዚአብሔር ስሙ ይባረኽ ጉድጓድ ጥራሕ ኢሉ ኣይኮነን ጉድጓድ ኣብ ርእሲ ጎዳጉዲ ብዙሕ እግዚአብሔር ስሙ ይባረኽ ሽዑ ብዘይ ሓሰብዎ መንገዲ ብኤዶም ገይሩ ማይ መፅኡ ሞልኦ እግዚአብሔር ይመስገን ንሳቶምን ሰራዊቶምን ኩሉ ማይ ብማይ ኮይኖም ማይ ሰትዮም እግዚአብሔር ይመስገን በረኻታት ማይ ብማይ ዘጠልቂ እግዚአብሔር ስሙ ይባረኽ እግዚአብሔር ይመስገን አሜን ማይ ብማይ እንስሳታት ሰቴን እግዚአብሔር ከመስገን አይን ፍጥረት ኩሉ ንእግዚአብሔር ታይልናለና ይመስገን እግዚአብሔር ይመስገን አሜን አበጻመ ዝነበረ ሁሉ ማይ መሰቴ ታይግብር ይመስገን ስለዚህ ይብለና የተሃገር ይብለና ተሃገር ማይ መለአት ዝብላሎ ሃገር ታይኮነት ማይ መለአት ሃገርና ማይ ክትመልያ እግዚአብሔር ይመስገን ምድርና ማይ ክትመልያ እግዚአብሔር ይመስገን ኣብ ምድርና ናይ እግዚአብሔር ዝኾነ ምጥልቕላቕ ክመፂ እግዚአብሔር ይመስገን ኣብ ምድርና ናይ እግዚአብሔር ዝኾነ ዝናብ ክዘንብ እግዚአብሔር ይባረኽ ኣብ ምድርና ናይ እግዚአብሔር ፈውሲ ክመፂ እግዚአብሔር ይባረኽ ማይ እቲ ሃገር ማይ መለት ጠብላሕላሕ ኮይኑ እግዚአብሔር ይመስገን ታሪኽ ገይሩ እግዚአብሔር ስሙ ይባረኽ እግዚአብሔር ክሕድሰና እግዚአብሔር ይባረኽ አሜን አጉባዝ ይደኽሙን ይሕለሉን አባጽሕ ከዓ ሰንከልከል ኢሎም ይወድቁ እቶም ንእግዚአብሔር ድጽበዩ ግና ሓይሎም ከም መን ከም ንስሪ ይሕደስ ይጎይሞ ኣይደኽሙን ንላዕሊ ድይቡ እግዚአብሔር ይባረኽ ይንሳፈፉ ልዕሊ መከራ ይኸዱ እግዚአብሔር ይመስገን ግራቪቲ ክሕዞም ኣይክእልን እዩ ፀቕጢ ክሕዞም ኣይክእልን እዩ እግዚአብሔር ይመስገን ንላዕሊ ይኸዱ እግዚአብሔር ይባረኽ ካብ እስራት ፈንፂጉ ዝወፀሉ ግዜ ኣኺሉ እዩ ህዝብና እግዚአብሔር ይመስገን አሜን ኣግማድና ድብተኸሉ ግዜ ሰንሰለታታትና ኩሉ ዝወድቀሉ ግዜ ዝሸፈነና ነገራት ከም ዕፋፈት ተመን ተቐንጢጡ ዝኸደሉ ግዜ ናይ ንስሪ ሓንቲ ነገር ክነግረኩም ንስሪ ዕድሜኡስ ጋዕ 120 ዓመት ናይ ምጽናሕ ባህ ስታያሎ ንስሪ ካብ ርሑቕ ናይ መርኣይ ሓይሊ ኣለዎ ፍጥረት ካብ ርሑቕ ድርኢ ንስሪ ገንቢ ይበልዕኒ ፍሬሽ ዝኾነ ምግቢ ዝበልዕ መሪፂ ዝበልዕ ናይ ንስሪ ብዙሕ ነገር ታሪኽ እዩ ዘለዎ ሓደ ግን መዝ መልእኽተይ ዝኸይድ ካብተን ሓደ ባህርያቱ ጠቕሰልኩም ድሕሪ 40 ዓመት ምስ ነፈረ ኣብ ሓደ ሩባ ይወርድ ድሕሪ 4 ዓመት እቲ ክንቲቱ ኩሉ ይረግፍ
كله يرقف زنفرلو جزيه أيكونن حدا جنيا جزيه يناي نسر جزيه أبز دحر 4 عمت أبربا خيدو كلن يخدا دخوانا نجر كتقع يخل دحري حدش يبقول إذا حدش بقوله 4 عمت يخيدو أمين 4 عمت يخيدو زعبير مسكن حيلو يحدث ملشو 4 عمت كالي بنت عيلو موسيك كسلي نافتا بوتا كلي كان خلو ود 4 عمت نوركو يلو حجخا أني 4 عمت بهوتا صنيحني كم تقدم زنبركو حيل حجون حيل إياسون سخات فلتخا نعين مسكريخا تاريخ كله تفلتخا سلازي نموراس حجون حيلي يهوي له እግዚአብሔር ይመስገን ዝተሐደሰ حيلي ካሌብ እግዚአብሔር ዝሐድስ አምላኽ እዩ ንስሪ ስቶርም ክመጽእ ከሎ ማዕበል አንጻሩ አኽናፎ ጥራሕ እዩ ድዘርግሕ ከምዚሉ ምዘርግሐ እቲ ስቶርም በዓሉ ንላዕሊ ይስኮሞ ጸብለል ይብል እግዚአብሔር ይመስገን አንጻሩ ቀዲዱ ናይ ምኻድ አንጻርቲ ስቶርም ናይ ምኻድ ሓይል ኣለዎ ስለዚ እግዚአብሔር ክሕድሰና እግዚአብሔር ይመስገን አሜን كموت كله خا نصحي ناطمته يدموت سقع مودعت انا خصبقلنا እግዚአብሔር ይመስገን نسري نصحي ناطمته يدموت فلت يخموت ስለዚህ ብርሃን እናርአና መፈጸምታና ኩሉ خصبق እግዚአብሔር ይመስገን ሃሌሉያ አሜን እግዚአብሔር ሕያው እዩ ታሪኽና ክቀይር እዩ እግዚአብሔር ኣብ ዝፋን እዩ እግዚአብሔር ስሙ ይባረኽ እስክንጽልይ ኢና ተሲእና ካብ ዘለና እዩ ሃሌሉያ ዘላለማዊ እግዚአብሔር ጎይታ ሰራዊት ስለ ቃልካ ነመስግነካ ኣለና ጎይታ ኸብር ኩሉ ንስኻ በይንኻ ውሰዶ ዘመንና ዘመን ተሐድሶ ግበሮ እግዚአብሔር አምላኽ እግዚአብሔር ጎይታ ሰራዊት ክትበጽሐና አኻሞ እግዚአብሔር ነመስግነካ ኣለና ክትድህስሰና አኻሞ ነመስግነካ ኣለና እግዚአብሔር አምላኽ ሕንቅሊተይና ክትፈትሖ አኻሞ እግዚአብሔር ነመስግነካ ኣለና ሰማይ ኣብ ልዕሊና ክትከፍቶ አኻሞ እግዚአብሔር አምላኽ ነመስግነካ ኣለና እግዚአብሔር ጎይታ ሰራዊት ድምጽ ዕልልታን ድምጽ ሰሓቕን እግዚአብሔር አምላኽ አፍና ክትሞለየኻ እግዚአብሔር ጎይታ ሰራዊት ታሪኽና ኩሉ ክትቀይር ኢኻ እግዚአብሔር አምላኽ ካብ ገጽ ምድሪ ዝተበተና ኩሉ እግዚአብሔር አምላኽ ክትእክበና ኢኻ እግዚአብሔር አምላኽ ፍሉይ ዝኾነ ታሪኽ ክትገብር ኢኻ እሞ እግዚአብሔር ጎይታ ሰራዊት ከምቲ ኣብ ህዝቢ እስራኤል ዝገበርካዮ እግዚአብሔር እሙን አምላኽ ኢኻ ነመስግነካ ኣለና እግዚአብሔር ጎይታ ሰራዊት በዚ ሰዓት እዚ እግዚአብሔር ጎይታ ሰራዊት ኣብ ዘለዎ ኩሉ ክፍለ ዓለም ዘሎ ህዝብና ኩሉ ንስኻ ተንክፍ እግዚአብሔር ጎይታ ሰራዊት ንዘይድሓነውን ንኽድሕኑ እግዚአብሔር አምላኽ አቀላጥፍ ዝተናኸፉ ወንጌላውያን እግዚአብሔር አልዕል እግዚአብሔር ሐዋርያትን ነቢያትን መምሃራንን እግዚአብሔር ጎይታ ሰራዊት አልዕል እግዚአብሔር አምላኽ ዘይድሓነ ነፍሲ ኸይርከብ እግዚአብሔር ጎይታ ሰራዊት
كمون እግዚአብሔር ኣብ ቀርና ኣፍሪቃ ኩሉ ሰላም ሃብ እግዚአብሔር ኣምላኽ ናይ ሰላም ውሕሽካ እግዚአብሔር ኣብ ይውሓዝ እግዚአብሔር ኣምላኽ ኣብ ቀርና ኣፍሪቃ ኩሉ እግዚአብሔር ጎይታ ሰራዊት ድምፂ እልልታን ድምፂ ሓጎስን ይኹን እግዚአብሔር ኣምላኽ ፈውስኻ ለዓኽ እግዚአብሔር ጎይታ ሰራዊት ወግእን ወረውግእን እግዚአብሔር ኣምላኽ ኣጥፋእዮ እግዚአብሔር ኣምላኽ ናይ ሰላም ሃዋህው ፍጠር እግዚአብሔር ጎይታ ሰራዊት ንዝተጨነቁ ነፍስን ሃገራትን ፈውስ እግዚአብሔር ኣምላኽ እግዚአብሔር ጎይታ ሰራዊት ጥዑም ዜና ኣስማዕና እግዚአብሔር ኣምላኽ ታሪክ ቀርና ኣፍሪቃ ለውጥ እግዚአብሔር ኣምላኽ አቡስ ምስጋናኻ እግዚአብሔር አምላኽ ጥራሕ ዳአ ይሰማዕ እግዚአብሔር ጎይታ ሰራዊት ያክል በል እግዚአብሔር ጎይታ ሰራዊት ዘመን ፈውሲ ግበሮ እግዚአብሔር ጎይታ ሰራዊት ብጽሕ እግዚአብሔር አምላኽ ኢድካ ትዘርጋሕ እግዚአብሔር ጎይታ ሰራዊት ናይ ርኹሳት መናፍስት ሰራርሓ ኩሎም ኣብኡ ዘለዉ ይገልበጡ ብኢየሱስ ክርስቶስ ንሶማሌ ብጽሕ እግዚአብሔር አምላኽ ንኢትዮጵያ ብጽሕ እግዚአብሔር ጎይታ ሰራዊት ሱዳን እግዚአብሔር ጎይታ ሰራዊት ጅቡቲ ኤርትራ ሁሉ እግዚአብሔር አምላኽ ኣብኡ ዘሎ ሁሉ ናይ ምድህሳስ ዘመን ይኹነልና እግዚአብሔር አምላኽ ስለዚህ ረፍድ እዚ ነመስግነካ ኣለና ብኢየሱስ ክርስቶስ ሕያው ስም እግዚአብሔር ይባርኽኩም ውፃእኩምን ምእታውኩምን እግዚአብሔር ይባርኽ بسم أبون ودين منفس قدسن زتباركم كنو آمين برنامجنا ودينا إنك እግዚአብሔር ይባርክ